سلام زخبركم تخاتلتي يار تيفي نحجي أبز التدالوه على توزيناتات منجستي إثيوبيا قربات مجوي زعنا 30 عبيت مكان ناب كتما مقله كم سدد فليتو منجستي إثيوبيا بستفلالو يجبنات بترتعرض خصوصا مرحرحة حواحد زغنها أمباسادر أديس علم باليما أبا أديس أبا ناب بيت فرد قريبو أب كل تجري أجلجلوت تليكوم دحرم الكراسو سفيه زرقها زلوه نايم ربب حبريتها متكعتنا أجلجلوت نايم التعنقافن فتنتات كم زفشلها أجلجلوت تليكومنيكيشن إثيوبيا فليتو موروكو إسرائيل بمونجنينة أمريكا ركباتن كم حيشة تسمعين بريزيدنت دونالد ترامب كلمة بكعو بحموس نايم وداتا مقطعات موت تفتصيمو قال انزل السيزيناتات حيزلكم متصيلخو سناي نايم كتال غزين لا تمنخو ابزا چانال دما ناي وترو تخاتلت نختكونو سبسكرايب كتغبرو بخبري عدمكم منجستي إثيوبيا قربات مغبي زصعنا 30 عبيت مكاين ناب كتما مقله كم سدد فليتو أتي استلاخ قرب 10,500 كونتال مغبي مخانون توساخي 7,000 كونتال حروج اسرنايون كسب مخانو بيت صحفت قدامي منستر ابي احمد غليصو نحكمنا قربات صعنا توسختي 3 عبيت مكاين نافتا كتما خاطوا تصويت يجبر اتي حكمنا وقربات صبح قدامنا بستفلالي تكالات طعنا ككفافليون تبايلو ابتي خلل زغصل زلو سبع وريت كياتو انقفات كوين مهلاو سمز حبرات هاجرات ابز حلف سمون تزاريبو منيروم يخون بر منجستي نت مغلصي ناي حبرات هاجرات بمنصاك ناب كلل زغبر منقسقاس مس منجستي بزغبر موهار طراي كخون كم زلو يحبيرو بمليون زغصرو نبرت تخلل قربات مغبن حكمنان يودو مهلاوم تكرريت يتنققو ابز حلف معلتات هوسبيتال مقله كبيد حصرت حكمناو اغلغلوت كم زغاطمن محبر قيح مسكل حبيرو اب تግራይ ከተማ መቀለ ዝርከብ ሞከሲ ሪፈራል ሆስፒታል አይደር አዝዩ ከቢድ ሕጽረት ስሩዕ አገልግሎት ንምሃብ ናይ ዝኽእልዎ ቀረባ ስለ ዘጋጠሞ ሕክምናን ዘድልዮም ንምግልጋል ኣብ ዘይክእለሉ ደረጃ በጽሑ ምህላው ተፈሊጡ መንግስቲ ኢትዮጵያ በስተፈላላዩ ገምናት ጠርጥሪዮም ብዝብል ካመንጎ ዝኸሰሶም አመራራሃ ህወሓት ዝኾነ አምባሳደር አዲስ ዓለም ባሌማ ተማል ሐሙስ አባ አዲስ አበባ ናብ ቤት ፍርድ ቀሪቡ ንጉዳይ ኣብ ትግራይን መንግስቲ ፌደራልን በስተፈላላዩ መዝነት ዘገልግል አምባሳደር አዲስ ዓለም ዝረአየ ቀዳማይ ደረጃ ቤት ፍርድ ያራዳ ኣብ ልዕሊ ወታደራዊ ማዕስከራት ሰሜን እዝ መጥቃዕቲ ክፍጽምን ከበድታ አጽዋር ክዘምቱን ከምኡን ኣብ ማይ ካድራ ንጹሃን ዜጋታት ንኽቀትሉን ኩነታት ብምምችቻ ብዝብል ከም ዝጠርጥሮ ፖሊስ አረዱ ይኽብል ኤፍቢሲ ጸብጺቡ ፖሊስ ተወሳኺ ካልኦት ክስታት ዘቀረበ ኮይኑ ንሱ አምባሳደር ኣብ ዝነበረሉ እዋን ምስ ተፈላላዩ ሃገራት ዝጸንሕ ርክባት ከበላሹን ክቋርጽን ብምግባር ሚስጥር መረዳእታን መንግስቲ ኣህሌፍካ ብምሃብ ከምኡን ምስ ኣመራርሓ ኦነግ ሸኔ ብምርኻብ ክሰርሕ ጸኒሑ ክብል ከሲሱውሎ አምባሳደር አዲስ ዓለም ምስ ኣመራርሓ ህወሓት ብምትሕባር ገመን ብምፍጻም ናዕብን ዓመጽን ክፈጥርን ብምትሕባሩን ጥርጥር ኮይኑ ኣሎ ተባሂሉሎ ናብ ሰመዚ ሕብረት አፍሪካ ብምቕራብ ኣብ ልዕሊ መንግስቲ ጸቕጢ ክፈጥሩን ብምግባር ምስ ሓደ አምባሳደር ቻይና ብምርኻብ ሰልፍታት ቻይናን ህወሓትን ርክባትን ክፈጥሩ ባይታ የመቻቸን ይርክብሉን ፖሊስ ከሲሱዎ ይርከብ ጥርጥር አምባሳደር አዲስ ዓለም ባሌማ በወገኑ አቶም ዝቀረብሉ ዝርዝራት ገበናት ክሲ ከም ዘይፈጸመ ብምግላጽ በሶኒያ ጉዳይ ሽምግልና ምስ ደብረጽዮን ክዘራረባምሲ ብረቡዕ ኣብ ቀይድ ኣቴ ብምባል ምስቶም አምባሳደራትን ካልኦት ሰበስልጣን ዝተዘራረበውን ኣብ ጉዳይ ሽምግልና ከም ዝኾነ ተሓቢሩ ፖሊስ ግን ዘቕረቦ ክሲ እኹል መረዳእታ ከም ዘለዎ ብምግላጽ ምርመራ ንምክያድ ተወሳኺ ናይ 14 መዓልታት ግዜ ቆጽራ ክወሃብ ሓቲቱ ተፈቂዱሉ ኣብ ክልል ትግራይ አገልግሎት ቴሌኮም ድሕረ ምቁራጹ ሰፊሕ ዝርግሕ ዘለዎ ናይ መርበብ ሓበሬታ መጥቃዕትን አገልግሎት ናይ ምትዕንቃፍ ፈተነታት ከም ዝፈሸለ አገልግሎት ቴሌኮሙኒኬሽን ኢትዮጵያ ፍሊጡ ዋና ካይድ ስራሕቲ ትካል ፍሬወት ታምሮ ሎሚ ኣብ ዝሃበቶ መግለጺ ብ4 ሕዳር ከባቢ ፍርቂ ለይቲ ልክ ሰዓት 12:37 ኣብ ክልል ትግራይ አገልግሎት ምቁራጽ ሓቢራ እቲ ትካል ከም ዝበሎ ጠንቂናይ ትምቁራጽ ኣብ መቐለን ሽረን ዝርከብ ዋና መደብራት ዝነበሮም አማራጺ ናይ ርክብ መስመራት ብሙሉ ብምቁራጹን ካብ ዋና ምንጪ ጸዓት ዝነበረ ናይ ጸዓት ቀረብ ከም ዝቋረጽ ስለዝተገብረን ምዃኑን ገሊጻ ብዘይካ ምቁራጽ አገልግሎት ኣብ ስርዓተ ኮምፒውተርን መርበባት ሓበሬታን መንግስቲ ኣብ ትምህርቲ ፋይናንስ መራኸቢ ብዙሓንን ናይ ቴሌኮም ስርዓታትን ሰፊሕ ፈተነ መጥቃዕቲ መርበብ ሓበሬታ ከም እተኻየደ ኢትዮ ቴሌኮም ወሲኹ ሓቢሩ እቲ መጥቃዕቲ በመን ከም ዝተፈጸመ ግን ኣይነጸረትን مرعت تجري هنا أجلجلو التليفون إنترنت معتصاوم سمز فيدرال مخانو يمزخسو أما غلن شرن زركبو كندي معكلات مقرات أجلجلو تكرم مخصاتو زخونة أجم كسعب زخيل زخونة مرداتا كم زينبرن مقرات ساعات
ሰማዓት ድሕሪ ምኽሳቱን ኣብቲ ማዕከላት ዝነበሩ ጀነራላት ዝኾነ ጸገም ከም ዘይነበሮምን ዝሓበረ ታዋና ኣካይድ ስራሕ እቲ ተግባር ኮኔልካ ዝተፈጸመ እዩ ክትብል ተዛሪባ ኣብ ትግራይ ወታደራዊ ጎንፂ ኣብ ዝተኸሰተሉ መዓልቲ ሰራሕተኛታት ትካል ዘይኮኑ ኣካላት ኣብ ዞባ ሰሜን ኣብ ዝርከብ ናይ መቐለ ናይ ሽረን ዋና መደበራት ብምእታው ኣገልግሎት ናይ ምቁራጽ ተግባራት ከም ዝፈጸሙ ካብ ናይ ድሕነት ካሜራታት ዝተረኸበ መረዳእታ ከም ዘመላኸተ ገሊጻ ኢትዮ ቴሌኮም ሎሚ ኣብ ዝሃቦ ጋዜጣዊ መግለጺ ካብ ናይ ድሕነት ካሜራታት ዝተረኸበ ተንቀሳቓሲ ምስሊ ዘርጊሑ እቲ ምቁራጽ ኣገልግሎት ድሕሪ ምኽሳቱ ኣብ መላእቲ ሃገር ኣብ ዝርከብ መርበብ ክበጽሕ ንዝኽእል ሓደጋ ንምክልኻል ጻዕርታት ከም እተገበረውን ጠቒሱ ድሕሪ ምቁራጽቲ ኣገልግሎት ብዛዕባ እቲ ዘጋጠመ ኩነታት ዝተረኽቡ ሓበሬታታት ንፌደራል ፖሊስ ከም ዝተዋህበ ዝገልጸት ታዋና ኣካይድ ስራሕ እቲ መርመራ ምዝተዛዘመ ዝርዝራቱ ከም ዝገልጽ ተዛሪባ ብዘይካዚ ኣብ ከባቢ መቐለ ካብ ኣፍልጦ ኢትዮ ቴሌኮም ወጻኢ ሕጋዊ ብዘይኮነ መንገዲ ናብቲ ስርዓተ ቴሌኮም ንምእታው ፈተነ ከም ዝተገበረን ናይ ሞባይል ናይ ድምጺ ኣገልግሎት ንምጅማር ፈተነ ከም እተገበረ ብምግላጽ ነዚውን መርመራ ይግበረሉ ከም ዘሎ ሓቢራ ኣብዚ እዋን እዚ ነቲ ኣገልግሎት ቴሌኮም ዳግማይ ናብ ስርሑ ንምምላስ ጻዕርታት ይካየዱ ኣለዉ ጉዳት ዝበጽሑ መስመራት ብምጽጋንን ኣማራጺ ምንጪ ጸዓት ብምጥቃምን ኣብ ዳንሻ በተርካ ሑመራ ሽራሮ ማይ ጸብር ማይ ካድራን ከምኡን ኣብ ኮሮሚ ከፊላዊ ኣገልግሎት ምጅማር ከም ዝተኻለ ሓቢራ ኣብ ክልል ትግራይ ንሰሙናት ተቋሪጹ ዝርከብ ኣገልግሎት ቴሌኮም ሙሉእ ብምሉእ ንምጅማሩን ሰፊሕ ጻዕሪ ይግበር ምህላው ታዋና ኣካይድ ስራሕ ገሊጻ ሞሮኮ ብመንጎኝነት ኣሜሪካ ምስ እስራኤል ዘለዋ ርክብ ከተማሓይሽ ተሰማሚዓ በዚህ መሰረት ሞሮኮ ኣብ ዝርዝር እተን ምስ እስራኤል ዘለውን ዝምድና ዘመሓይሻ ዘለዋ ማሕበር ሃገራት ዓረባት እያ ከም ኣካል እቲ ስምምዕ ኣሜሪካ ነቲ ሞሮኮ ኣብ ምዕራብ ሰሃራ ይግባእኒ እዩ ትብሎ ቦታ ኣፍልጦ ሂባቶላ እቲ ቦታ ንሞሮኮን በኣልጄሪያን ዝድገፉ ናጽነት ዝጠልቡ ግንባር ፖልሳርያንን ዘሳሕብ ቦታ ኮይኑ ኣሜሪካ ከም ዋንነት ሞሮኮ ኣፍልጦ ሂባታላ ሃገር ሞሮኮ ካብ ማሕበር ሃገራት ዓረብን ሕቡራት ኢማራት ዓረብ ባህሬን ሱዳንን ሲዕባ ምስ እስራኤል ክትሰማማዕ ዝኻለት ራብዒቲ ሃገር ክትከውን ኪላላ ሕቡራት ኢማራት ዓረብን እስራኤልን ኣብ ወርሕን ሓሰር ርክበት ናብ ንቡር ክመልሳ ምስ ተሰማምዓ ካልኦት ማሕበራት ሃገራት ዓረብን በብቁሩብ ምስ እስራኤል ዘለውን ርክብ ኣብ ምምላስ ይርከባ ብሓፈሻ ካብ ማሕበራት ሃገራት ዓረብ ግብጺ ዮርዳኖስ ሕቡራት ኢማራት ዓረብ ባህሬን ሱዳንን ሞሮኮን ምስ እስራኤል ዲፕሎማሲያዊ ርክባት ዘለወንን ንስምዕ ሞሮኮን እስራኤልን ፕሬዝደንት ዶናልድ ትራምፕ ብመንገዲ ትዊተር ብሐሙስ ንዓለማ በሲርዋ ካልእ ታሪኻዊ ክስተት እተን ክልተ የዕርኹትና እስራኤልን ንግስነት ሞሮኮን ዲፕሎማሲያዊ ርክባት ክጅምራ ተሰማሚዐን ዝብል ዝርከቦ ጽሑፍ ኣስፊሩ ዋይት ሃውስ ኣብ ዘውፅኦ መግለጺውን ፕሬዝደንት ዶናልድ ትራምፕን ንጉስ ሞሮኮ መሐመድ ሻድሻይን ብዝገበርዎ ዘተ ሞሮኮ ምስ እስራኤል ዲፕሎማሲያዊ ርክባት ክጅምር ከምኡውን ርግኣት ናይቲ ዞባ ናብ ንቡር ንምምላስ ምስ እስራኤል ቁጠባውን ባህላውን ምትሕግጋዝ ንኽትገብር ተሰማሚዓ ኢሉ ክልቴን ሃገራት ነቲ ኣብ 2000 ዝዓጽኦ ኣብ ቴልኣቪቭን ራባትን ዝነበረ ቤት ጽሕፈት ወኪላትን ዳግማይ ክኸፍትኦን ተሰማሚዐን ኣለዋ ካብዚ ብተወሳኺ ካብ እስራኤል ናብ ሞሮኮ ቀጥታዊ ናይ ኣየር በረራ ክህሉ እዩ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ነቲ ስምምዕ ታሪኻዊ ኢሉ ገሊጽዎ ኣሎ ኣብቲ ቴሌቪዥን ዝሃቦ መግለጺ ንንጉስ ሞሮኮ ብምስጋን ሞሮኮን እስራኤልን ኣብቲ ዘመናዊ እዋን ኢሉ ዝገልጾ ግዜ ዝነኣድ ርክብ ከም ዝነበረን ገሊጹ ኣብ ሞሮኮን ቤት ጽሕፈት ፕሬዝደንት ኣብ ዘውፅኦ መግለጺ ንጉስ እቲ ሃገር ምስ ዶናልድ ትራምፕ ድሕሪ ምዝታይ ምስ እስራኤል ዲፕሎማሲያዊ ርክባት ክጅምር ከም ዝተሰማምዐ ገሊጹ ግብጺ ሕቡራት ኢማራት ዓረብን ባህሬንን ንስምምዕ ናይ ሞሮኮን እስራኤልን ብሓጎስ ከም ዝተቐበልኦ ዝገልጽ መግለጺ ከውፅእ እንከለዋ ሰመዚ ፍልስጤም ግን ነቲ ስምምዕ ኮኒኖሞ ይርከቡ ሰመዚ ፍልስጤም ንኹሉ እቲ ሃገራት ኣዕራብ ምስ እስራኤል ዝገበርኦ ዘለዋ ስምዓት እስራኤል ኣብ መሬትና ዝገበረቶ ጎበጣ ኣፍልጦ መሃቢብ ብምባል ክኹንኖ ጸኒሖም እዮም ንጉስ ሞሮኮ ድሕሪ እቲ ስምምዕ ሞሮኮ ምስ እስራኤል ዲፕሎማሲያዊ ርክባት ንኽትገብር ምስ ስምዓ ነቲ ሕቶ ፍልስጤማውያን ንኽፍታሕ ክንገብሮ ጸናሕና ተበግሶታት ብዝኾነ መንገዲ ዝዕንቅፍ ኣይኮነን ኢሉ እቲ ንጉስ ብምስዓብ ንመሐመድ ዓባስ ንመሰል ህዝቢ ፍልስጤም ዝገብሮ ዘሎ ቃልሲ ዘለና ደገፍ ኣይነቋርጾን ኢና ብምባል እስራኤልን ፍልስጤምን ጉዳያትን ብክልተ ኣውዘተ ንኽፍታሕ ደጋጊሙ ከም ዝጽዕር ሓቢሩ ከም ኣካል እቲ ስምምዕ ኣሜሪካውነቲ ሞሮኮ ኣብ ምዕራብ ሰሃራ ይግባእኒ እዩ ትብሎ ቦታ ኣፍልጦ ክትህቦ እያ ፕሬዝደንት ዶናልድ ትራምፕ ምስ ንጉስ ሞሮኮ ኣብ ዝገበሮ ናይ ቴሌፎን ዝርብ እቲ ሞሮኮ ይግባእኒ እዩ ትብሎ ኣብ ምዕራብ ሰሃራ ዝርከብ ቦታ ኣሜሪካ ናይ ሞሮኮ እዩ ኢላ ከም እተኣምን መግለጺ ዋይት ሃውስ ይሕብር እቲ ቦታ ቅድም ኣብ ትሕቲ ግዝኣት እስጳኛ ዝነበረ ኮይኑ ኣብ 1975 እዩ ምስ ሞሮኮ ተሓዊሱ ካብ ሽዑ ጀሚሩ ድማ በቶም ብግንባር ፖሊሲናሪዮ ዝምራሕ ደቀባስ ሰሃራውያን መንግስቲ ሞሮኮን ናይ ይግባእኒ እዩ ምስ ሰሓባት ጸኒሑ ሞሮኮ ነቲ ቦታ ግዝኣት እዩ ክትብሎን ከላ ሕብረት ኣፍሪቃ ግን ንምዕራብ ሰሃራ ከም ልኡላዊት ሃገር እዩ ዝቆጽ
ዝቆፅራ ብግንባር ፖሊስናርዮ ዝምርሑ ደቀባት ሳሃራውያን ን16 ዓመታት ወታደራዊ ቃልሲ ድሕሪ ምክያድ ኣብ 1991 ብመንገኝነት ሕብራት ሃገራት ረፈረንደም ክገብሩ ብምስማዕ ኩናት ደው ኣቢሎም እቲ ረፈረንደም ግን ክሳብ ሕጂ ክካየድ ኣይከኣለን ድሕሪ ስምምዕ ሞሮኮን እስራኤልን ወኪል ግንባር ፖሊሳርዮ ሲዲ ዑመር ኣብ ሕብራት ሃገራት ጉዳይ ሞሮኮን ምዕራብን ሳራን بعلم لخاوي حقتات حبرات هاجرات كفتح تصوعي يركب سيدو عمر ኣብ تويتر ኣብ ዝጽሓፎ እዚ ጽጉምቲ እዚ ስርዓት ሞሮኮ ነቲ ኣብ ምዕራብ ሳሃራ ብዘይ ሕጋዊ ዝጎበጦ መሬት ንዘይ ምፍታሕ መንፈሱን ክሸይጥ ድሉ ምህላው ዘርኢን ኢሉ ፕሬዚደንት ዶናልድ ትራምፕ ቅድሚ መብቅዑ ብሐሙስ ናይ መወዳእታ መቕጻዕቲ ሞት ተፈጺሙ ወዲ 4 ዓመት ብራንዶን በርናንድ ወዲ 18 ዓመት እንከሎ በቅትለት ገበረኛ ኮይኑ ንሞት ዝተፈረደ ኮይኑ ኣብ ውሽጢ 70 ዓመት ታሪክ መንግስቲ ፌደራል እቲ ዝናእሰ በቅትለት ዝተፈረደ ሰብ ኮይኑሎ ንሱ ተመሳሳሊ ፍርዲ ካብ ዝተዋሃቦም 5 ሰባት ሓደ ኮይኑ ናይ ኩሎም እንተዳ ተፈጺሙ ፕሬዚደንት ትራምፕ ኣብ ውሽጢ ሓደ ዘመን ኣብ ኣሜሪካ ዝለዓለ መቕጻዕቲ ሞት ዝፈረደ ፕሬዚደንት ክኸውን እዩ መቕጻዕቲ ሞት ብራንዶን ካብ ሓምለ ጀሚሩ ዝተፈጸመ ተመሳሳሊ ናይ ሞት መቕጻዕቲ ናብ 13 ሓፍ ከብሎ እዩ ብራንዶን ናይ መወዳእታ ቃሉ ንስድራቶም ዝቐተሎም መጻምዲ ከም ዝተዛረቦም ታይም ጸብጺቡ እዛ ቃል ንኹሉ ሕጂ ብዛዕባ ዘለኒ ስምዒትን ኣብታ ሸዓ መዓልቲ ዝነበረንን እትኣስር እያ ኢሉ መቕጻዕቲ ቅትለት በርናንድ ትማሊ ሰዓት 10 ናይ ምሸት ኣብ ኢንዲንያ ኣብ ማእሰርቲ ዝተፈጸመ ኮይኑ መርፍእ ተወጊኡ ተቐቲሉ ንሱ ኣብ ወርሒ ሰነ 1999 ተወዱን ስታሲ ባግሌን ዝተባሃሉ ሰባት ኣብ ዝተፈጸመ ቅትለት ኢድ ነይሮ ብዝብል ገበንኛ የተባሂሉ ንሱ ሓደ ካብቶም ኣብ ቴክሳስ ነዞም መጻምዲ ኣሲሮም ኣጊዶሞም ናብ ድሕሪት መንኪና ካኣቱ ብምግባር ካልእ ክሪስቶፈር ቪያልቫ ዝተባሃለ ወዲ 19 ዓመት መንእሰይ ክትኩሰሎም ብምግባር ድሕሪኡ በርናንድ ነታ መንኪና ሓዊ ወልዕዋ ብዝብል እዮም ዝተኸሰሱ ጠባቃታት እቶም መጻምድቲ እታ መንኪና ቅድሚ ብሓዊ ምቅጻላይ ሞይቶም ብምባል ይካትዑ ካልእ ውልቃዊ ሓጻራይ እዚ ጉዳይ ድማ ስታሲ ቅድሚ እታ ሓዊ ብመድሃኒት ሞይታ ይብል እንተኾነ መንግስቲ ኣብ ዘቐርቦ ምስክርነት ቶድ ባግሌይ ሽዑን እኳ እንተሞተ ስታሲ ግን ብጥይት ታሪሙ እኳ እንተነበረ በቲ ማህረምቲ ዘይኮነ ብትኪ ተዓፊና ያሜታ ይዝብል ጠባቃታት በርናንድ ድማ ካብቲ ኣብ መስከረም በቤት ፍርዲ ተበይኑ ዝተቀተለ ቪያልቫ ብተወሳኺ ነዊሕ እዋን ኣብ ቤት ማእሰርቲ ክሕልፍ እንከሎ ጽቡቕ ስነ ምግባር ከም ዝነበሮን ካልኦት ኣብ ገበን ንኸያቱ ትምህርቲ ብምሃብ ከም ዝሕልፎን ብምግላጽ ንሕልፈት ክእስር ሓቲቶም ነይሮም ካልኦት ኣብዚ ጉዳይ ኢድ ነይሮም ዝተባሃሉ ትሕቲ 15 ዓመት ስለ ዝኾኑ ንሕልፈት ተፈሪዶም ይርከብ 5 ካብቶም 9 ደያኖ ከዓ ፕሬዚደንት ትራምፕ ውሳነ ፍርዲ ቅትለት በርናንድ ክልውጥ ሓቲቶም ነይሮም ካልኦት ሴናተራት ሪቻርድ ዱርቢንን ኮሪ ብሮክረርን ዝርከቦም ብ10 ኣሽሓት ዝቑጸሩ ሰባቱን ምሕረት ክግበረሉ ሓቲቶም እዮም ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብ ዝወዲና ኣለና በብዘለኹሙ ሰላም